have a topic that says bold Europe. It definitely suggests that more people are realizing how not so bold. It's been 17 years since the war between Ethiopia and Eritrea. مرات حقوسي خفت تصبحون العلي صنيحني حق ابز خلص احنا زغالي حسبي فلني ابز دبص حالي الاملاح بطعم يحبس انا دبلو نزي منغستنا نزغالي حتتا متزارب كنير عنتو يفتقدني وانا تاريخ زحلف كايوت مقدير مكرا قنشل مسل نروح الزبانيرا ابدو سلام تخطاتلتنا الشانل كما تكونوا سناي كتكونوا ناي وتر منيوتيو أمبار لومون استفلالي عرستي نعنا كمهرنا كنكحنا حبريتا كبنا يخلي زبل كوحيز غريبا لغو كم وترو كم نفلطو كرنا أفريكا بزحم عبالتاتي زلو ببوليتيكا بقطبا كمون تي مسححاب أمونغ حقرات زلو تاو كنتات بقول من قد كريينا زو على أبطليان تغيرو زنبرة بدحر مقارجا زنبرة حبريتا كسبغا سنا وصعي متالو انتايز لزو لابزي من كنتاي ربحا كسالت يزفتن زلو تغنزب منيو تحساب منيو بدحر مقارجا طليان انتاي سلزو قناتي أبكم زتمت زلا نزي بقول كريينا أب إثيوبيا زخيز زلو معبالتا دما أزيا قدا سنت بزلو مأزني خيدالو إمارات بتتاوناتا بزر على درجة تقودولا نزيكن ريينا كابوغن إثيوبيا متقطاو نابو إرترا قصو جنا يقارتن لأن كان زوج حبريتاون كنرينا منغس إثيوبيا زقات مزلوش تاو تقاماتون رينا ناي سومال قداي ونكمو نت قداي أنا إثيوبيا مس إثيوبيا زلو شللاي بلونالو وشتاو قداي نا إرترا دما هنرينا لازم كل من قدي بزو حجازي حبريتا كنرس لزغنا مجمريا بزيا زربانا أفريقيا كنجمرينا أب ناي سوماليا بريزيدنت زهابا سبيتشاتينا ونقرب تلك كنرينا حدا كفال ناي سيجمنت قالو أزيا قدا سنزو كونتات زي بفلاي نتقليانن نأمريكا بدحر مقارجا انتاي دليا خنزلوا كتم بحالنا زخل كونتاتون كونسل زغل سو لايك قبرو سبورت قبرو نابلكو مجمريا بزيا كنجمرينا انت سكولار بزعبا أفريقان يوروبان استزاربتا بزغن كنيات أزاربيت كوينا زلا مزو على وانتخيديا Have a topic that says bold Europe. It definitely suggests that more people are realizing how not so bold Europe is today. And there is nothing more helpful to the human spirit than ownership of a problem, because you cannot solve a problem you deny. And so the fact that Europe is alongside its young people confronting the reality that there was once a Europe that could hold its head up and say, So بحتر زبالي كم تابار ساتريا دلهم أوروبا نافريكا تدليايا كم زين محزنة نشكلنا ديكونس يوروب نيدس أوروبا بزي أفريقيا أزو نيد كبحال كلو كردانا خلالو كم زي أكسجين نخط تنفس زليكا نخط نبرو أكسجين زليكا مايون زليكا أوروبا دما بزي أفريقيا كتكتسلا يتخلنيا of course scholars نا أوروبا بدحر مقارجات تبتم قبرأكي نا أفريقيا نخمز مزو أفريقيا زلو مزلاتو كونتات ننوي حوان بدحر مقارة جاي سرحو لخمز نبوري زنقر حجوون كقارس مالتها يكونن جن أبزو وانزي نايمنتاي مدرخ يزك آير زلو سلمنتاي يزي حقرات أفريقيا حنساب نشاينا حنساب ناب أفريقيا ناب تركي ناب راشا ناب هندي جابان أمريكا جيرماني ناخدو زلو كابيز بقاسنا زبل أسكانيشتاي كابز نسمع زيادة قناب زناي تلين ناخنا تذكر we are bold, although the definition of that bold from the perspective of an African would be nuanced. But it still is a good thing that we're having this topic. And so my number one point about bold Europe would be that it has to be a Europe that is self-reflective of history. Europe's neighbor, proximate neighbor, as a continent, is my continent. It's Africa. A bold Europe would be a Europe that agrees that Africa cannot willy-nilly just go with Europe. On every issue Europe wants. So, أزيا زربات زلا أزيو برتع زخنة زربايو مستوعب زليو إذا فيديو زيا بإنجليش أبتلع على تريود لهم درار فور أفريقيا بزبل channel كورد لكمية
ዝተወሰነ ግዜ ስለዚ እቲ ናይ እንግሊሽ ቀስ ኢልኩም ብእንግሊሽ ጥራይ ክሰምዕዎ ትደልዩ ቪድዮታት ስለ ዘለኒ ብእንግሊሽ ኣብታ ድራር ፎር ኣፍሪካ ትብል ናይ እንግሊሽ ጥራይ ብዘይ ሪያክሽን ካብኡ ክትርእይዎ ትኽእሉ ኣባ ክገብረልኩም እየ እንታይ ትብል ዘላ የስ ዝቐረበት ኮንቲነንት ንኤውሮፓ ምትእስሳር ዘለዋ ኣፍሪካ እያ ኣፍሪካ ግን ኤውሮፓ ናብ ዝደለየቶ ደድሕርያ ክትከይድ ኣይትኽእልን እያ ንነዊሕ እዋን ከምኡ ትጉተት ፀኒሓ እያ ስቲል እውን ቱ ሰም ኤክስቴንት ትጉተት ኣላ እያ ንሓዋሩ ግን ከምኡ ክኸውን ኣይክእልን እዩ እቲ ዝምድና ሪዲፋይነት ክኸውን ክኽእል ኣሎ ኣፍሪካ ድማ ደለይታ ብዙሓት ኮይኖም ኣለዉ ኣብዚ እዋን እዚ ኣፍሪካ ደለይታ ብዙሓት ኮይኖም ኣለዉ ቀደም ኣፍሪካ ኤውሮፓ ከም ድሌቶም እዮም ዝብሕትዋ ነይሮም ድሕሪ ግዛት ድማ ኣሜሪካ እውን ከምኡ ከምዚ ናቶም ሕዚ ኣትዮም ገይሮም ዝወስድዋ ነይሮም ዝኾነ ነገር ስራሕ ዘየድልዮም ኩነታት ኮይኑ ይስምዖም ነይሩ ድሕሪ ናይ ቻይና ምስ ኣፍሪካ ዝገበረቶ ዝምድና ምስ ጀመረ ግን ኩላተን ሃገራት ከቀዲሕን ጃፓን ከምኡ ክትገብር ፈቲና ሳውስ ኮርያ ከምኡ ክትገብር ትፍትና ኣላ ራሽያ ከምኡ ትገብር ኣላ ሳውዲ ኣረቢያ ኢማራት ከምኡ ትገብር ኣላ ቱርክ ከምኡ ትገብር ኣላ ዩሮፕ በብወገነን ጀርመን ንዓታትን ደዋፅአን ይገብሩ ፈረንሳ ካብ ቀደም ነቶም ፍራንኮ ኣፍሪክ ዝበሃሉ ከምኡ ትገብር ነይራ ዓዲ እንግሊዝ ከምኡቲ ኮመንዌልዝ ዝበሃል ብላብላ ኣለዎም ነፍሲ ወከፍ ንኣፍሪካ እናጎጃጀለን ረብሑ ክጥቀመላ ጀሚሩ ኣፍሪካውያን ግን ፕሬዚደንት ናይ ሶማልያ ፅቡቅ ጌር ከም ዝገለጾ ኣፍሪካውያን ጨና ዝህቦምን ወይ ድማ ረድኤት እኽሊ ዝህቦምን ትሕቲ ቅርፂ ዝሰርሓሎምን መን ምዃኑ ፈላልዮም ርዮም ኣለዉ ወተሃደራዊ ፀጥታዊ ሓገዝ ወይ ከዓ ውሕስነት ክበኩም እየ ኢሉ ኩናት ሓትሕዝ ዝፈጥረሎምን ብትክክል ንፀጥቶምን ወተሃደራዊ ዓቕሞም ንምሕያልን ዝሰርሓሎም ሓይሊ መን ምዃኑ ፈሊጦም ኣለዉ እንታትስዋይ ቻይናን ራሽያን ኣብዚ እዋን እዚ እናስፋሕፍሑ ዝኸዱ ዘለዉ ኤውሮፓን ኣሜሪካን ድማ እናተጎተቱ ዝኸዱ ዘለዉ ብፍላይ ፈረንሳ ተፀሪጋ ካብ ክንደይ ሃገራት ተገሊፋ ኣላ ኣብ ውሕዳት ሃገራት እያ ተሪፋ ዘላ ኣብ ቀርኒ ኣፍሪካ ኣንፎርቹነትሊ ኣብ ጅቡቲ ስቲል ፅቡቅ ጌራ ኣደልዲላ እያ ዘላ ስለዚ ኩላተን ተን ሓይልታት እውን ኣለዋ ኣብዚ እዋን እዚ ኤርትራ ትፃወቶ ዘላ ጌይም ድማ ከመይ ይመስል በዚ ካብዛ ናይ ፕሬዚደንት ሶማል ዝበላ ተመሊስና ንርአያ እዚኣ ክፋል ናይ ቀርኒ ኣፍሪካ ናይ ሬሲ ዘላ ዘረባ ናይ ፕሬዚደንት ናይ ሶማል እታ ቪድዮ እንተደሊኹም ኣብ ድራር ፎር ኣፍሪካ ኣላትኩም ኬትኩም ረይዋ ብዙሕ ሰብ ረይዋ ኣለቡ ብሙላ ነዋሕያ ፕሬዚደንት ናይ ሶማልያ ክሳብ ክንደይ ብቅዓት ከም ዘለዎ ድሓን ንስማዕዮ መፅን ኢለ ክዛረብ እየ ብዛዕባኡ So let's go. And the operations are already started and going on. We are past the day that we were planning to finish the war, but we are very much confident that we will finish Al-Shabaab, defeat Al-Shabaab militarily. Ideologically, they may stay some time within this community, but militarily, definitely we will. So እንታይ ይብል ኣሎ ኣብዚኣ መጀመርያ ንእሽተይ ክፋለ ክሪኦ ከስማዕኩም ደልየ ሶማልያ ውሽጣዊ ፀጥታ ፕራዮሪቲ ቀዳምነት ቁፅሪ 1 ቀዳምነት ቁፅሪ 2 ቀዳምነት ቁፅሪ 3 ናይ ሶማልያ እንታይ ኢልዎም ኣብ ጠልያ ምስከደ ፀጥታ እዩ ሃገር ከም ሃገር ክትቀውም ኩሉ እታ ውሽጣ ዘሎ ናይ አልሸባብ ስጋት ድዩ ናይ ካልኦት ሃገራት ስጋት እቲ ቀዳማይ ናይ ቁጠባን ሸርክነት እኳ የገድሰና እንትኾነ ፀጥታና ከም ሃገር ንክንቀውም ኣብዚታት ድማ እቲ ናይ ኤርትራ ኣበርክቶ ዓብዪ ክብሪ ዘውህባ ዋላ እኳ ክግለፅ ተዘይተኻለ ንሶማልያ ከም ሃገር ጠጠው ንክትብል ሕጂ እውን ኣብ ናይ ሱዳን እውን እንተኾነ ኢቭን ኢትዮጵያ ነዊሕ እዋን ከም ሃገር ሓንቲ ኢትዮጵያ ትበሃል ሃገር ንኽትሉ ብኣፎም እውን ዝብልዎ ዝነበሩ ከም ዝሎ መከዳዓት ከይኮኑ ከለዉ ወይ ካብ መልሓሶም ከይሮም ናይ ኤርትራ ከይፀረፉ ከለዉ ኢትዮጵያ ከም ኢትዮጵያ ክትከውን ናይ ኤርትራ መንግስቲ ብዙሕ ከም ዝሰርሕን ፅቡቅ ተበግሶ ከም ዝወስድን ስለዚ ሶማልያ ድማ ቀዳምነት ናትና ሕጂ ብዛ ዓመት እዚ ንኣልሸባብ ጠቕላላ ክንስዕሮ ብወታደራዊ ንክንስዕሮ ክሳብ ዝመወዳእታ ዓመት ተስፋ ኣለና ብቅዓት እውን ኣለና አይዲዮሎጂካል ስነ ሓሳብ ንክንስዕሮን ግዜ ክወስድ እዩ ስለምንታይ ስምዑ ሕጂ We'll defeat them soon. Thank you, Mr. President. Speaking about fighting terrorism, we're watching the Houthi in Yemen. We know that they are supported by Iran. We know that they say that they want to fight Israel, but in reality, they are threatening the world maritime trade in the Red Sea. How do you see them? How do you consider them in the frame of the greater game for the Red Sea that you just described? So, መጀመርያ ኣብ ከምዚ ዓይነት ኣሪና ተዓዲሙ በብቅዓት ክምልስ ዝኽእል ከምኡ ድማ ናይ ምትዕፅፃፍ ክእለት ፖለቲካዊ ምዃኑ ፍሉጥ እንድዩ ግን ቋንቋ እንግሊሽ ምልከት ጌርካ ነቲ ሓሳባትካ ፍሪሊ ክትገልፅ ብዘተኣማምን ብዘይ ፅሑፍ ብዘይ ወረቐት ናይ ብሓቂ ብቅዓት ዘሎ መራሒ ከም ምዃኑ የንፀባርቐልካ ስለዚ እቲ ኢንተሌክቹዋል ኬፓቢሊቲ ዋላ እቲ ማስተር ናይቲ ቋንቋ ብቅዓት እውን ኣለዎ ከምዚ ኢልና ብቐረባ ሰሚዕናዮ ስለዘይንፈልጥ ንሓሰን ሼክ ማሕሙድ ፕሬዚደንት ናይ ሶማልያ ኣብዚኣ ብዙሕ ሰብ እውን ኣብታ ቪድዮ ኣትዩ ብዙሕ ኣድናቆት ገዲፉሎ ብፍላይ ኤርትራውያን ስለዘይንፈልጦ ዝነበርና ካብ ብምቕፃል እዚ ናይ ሑቲ ኣብ ቀይሕ ባሕሪ ዝግበር ዘሎ ሶማልያ እንታይ ናታ ኣርዲት ምክንያቱ ዋላ እኳ ሕቶ ሕጂ ብናይ ኤውሮጳ ተሓሳስባ እንታይ እዮም ዝብሉ ዘለዉ ነቲ ናይ ቃዛ ኩነታት ከም ሓሳብ ዳዮም ተጠቂሞምሉ እምበር ካልእ ኣጀንዳ እዮም ዘሳልጡ ዘሎ ኣብ ቀይሕ ባሕሪ እዮም ዝብሉ ዘለዉ
اتحققت نساتهم قدم مغبروا نيرم قدم ابو نيرم يم حجز غبروا زلو ناي قازا يتكونتا دحن نقدفو بريزنت سوماليا مس ناي قازا برتع سمعي زلومن نت ناي قازا كونتات بقربا زردوون مستي حزب غازا دما بزح دو كبلو زفتنو منغستي انتاي يلو بزحبا زي حتى اسكن نسمع نتصتا نتطليان تطمتزلا اوروبا تطمتزلا امريكا بتحر مغارجا دما نزنا يطليان زغبرتو سميت ابزي حتى كن رهبا خلينا. They are a threat, and that's true. You know, when the neighbors are not stable, your house is not stable as well. When the neighbors on both sides of the Red Sea are not stable, are controlled by fragile states, the Red Sea will not be safe enough. In a couple of years back, the piracy from Somalia was threatening the movement of the sea lanes of the Red Sea and the Indian Ocean. So እንታይ ብሎም ኣሎ መጀመርያ እቲ ቦታቲ ሃገራት እንድሕሪ ርግኣት ተዘይብለን ሓያላት ተዘይኮይነን ፀጥተን ተዘይውሒሰን እቲ ዞባቲ ክውሕስ ኣይክእልን እዩ ስለ ውሑስ ክኸውን ኣይክእልን እዩ ስለዚ እዚኣ ድማ ቨሪ ኢምፖርታንት እያ ቀይሕ ባሕሪ ብክልቲኡ ሸነኽ ዘለዋ ሃገራት ኣብኡ ዘለዋ ውሑሳትን ድልዱላትን ክሳብ ዘይኮና እቲ ቦታቲ ውሕስነትን ፀጥታናቱ ክሕልዎን ኢልካ ክትዛረብ ኣይትኽእልኒ ኢኻ ይብላ ኣሎ ስለዚ ተመሊሱ ነቲ ናይ ቀይሕ ባሕሪ ብኩሉ እዩ ዝጠቕሶ ስለዚ ኣብ ዝሓለፈ እዋን ቅድሚ ሒደት ዓመታት ንዝክረቱ ኮይና 2008 ዝነበረ ግዜ ናይ ሶማሊ ፓይረሲ ዝበሃል ወይ ከዓ ሽፍትነት ኣብቲ ባሕሪ ዝበሃል ዝነበረ ብዙሕ ምክንያት ኣለዎ ኣብዚ ሕጂ ኣያትወን ኣብቲ ግዜ እቲ ዞባቲ ብዙሕ ስግኣት ተፈጢሩሉ ሓደ ሓይሊ ልፍንቲ ናይ ብዙሓት ሃገራት ኮይኑ ንዑ ንክቃወም ኣብ ጅቡቲ ዘሎ መዓት መደበራት እውን መበገሲ እሱ እዩ ነይሩ ከምኡ ተገይሩ ነቲ ኩነታት ከም ዝሃድእ ገይሮሞ ኣብዚ ሕጂ ስምዕዎ እንታይ እዮም ገይሮም ኣብ ሽዑ It costed a huge amount of money for the world to stop this menace or threat of Al-Shabaab, the piracy in the Red Sea and the Indian Ocean. Today, the Houthis are now threatening again. And tomorrow, who will be the threat again, we don't know. There is only one and one solution. Those countries who are on the both sides of the Red Sea must be stable countries. How to realize or how to achieve that objective is a different case, which is very complex. And it is a long term. There is no one-time solution or one-shot solution. Solve Somalia, the Red Sea is safe. It's not true. Even now, if you say solve Yemen and the Red Sea is safe, that's not. We need a comprehensive approach of that region, of the whole of Africa and the Red Sea. Comprehensive solution. So those countries that So brilliant. እንታይ ዝብል ዘሎ እቲ ሽዑ ዝነበረ ብዙሕ ወፃኢታት ተገይሩሉ እቲ ኩነታት ከም ዝሃድእ ተገይሩ እዚ ሕጂ ንሪኦ ዘለና ምናልባት ኣብ የመን ዘጋጠመ ኩነታት ንዛረብ ኣለና እቲ ናይ ቀይሕ ባሕሪ ዞባ እንድሕር ርግኣት ናይቲ ንግዲ ንዓለምና ዘገድሳቶ ኮይኑ እተን ኣብኡ ዘለዋ ሃገራት ብክልቲኡ ሸነኽ ዘለዋ ርግኣት ክህልወን ክኽእል ኣለዎ ምናልባት ሕጂ ኣብ የመን ዝተበገሰ ሃገራት ርጉኣት ተዘይኮይነን ውሽጣዊ ፀጥታ እንተዘይተሓልዩ እቲ ዞባቲ እቲ ባሕርቲ እቲ መስመር ናይ ንግዲ ብቁዕ ክኸውን ኣይክእልን እዩ ኣሜሪካ ትድብድብ ኣላ ዓዲ እንግሊዝ ትድብድብ ኣላ ውፅኢት ግን ከምፁ ይከኣሉን ስለዚ ብክልቲኡ ወገን ዘለዋ ብፍላይ ኣተኩሩ እታ ቪድዮ ነዋሕ ስለ ዝኾነት እምበር ክሰምዕዋ ትኽእሉ እዮም ከየትኩም ፕሊዝ ስምዕዋ ሃይሊ ሪኮሜንድድ ብዙሕ ብዛዕባ ናይ ኤውሮፓ ናይ ኣፍሪካ ገለ እዩ ዝዛረብ ኣብታ ቪድዮ ሓያል ዝኾነ ክሳብ ክንደይ ርዲት ናይ ሶማልያ ጉዳይ እውን ብውሽጢ እዩ ዝዛረበሉ ነቲ ናይ ኢትዮጵያ እውን ትማል ኣምፂአልኩም ነይረ ኣብ ዝሓለፈ ቪድዮ ገይረልኩም ነይረ ንኢትዮጵያ ኣቢ ስለምንታይ ከምኡ ይገብር ከም ዘሎ ዓቕሚ ከም ዘይብሉን ብካልኦት ተደፊኡ ይገብሮ ከም ዘለዎን እዚ ናይ ኣፍደገ ባሕሪ ወይ ድማ ገለገለ ዝብሎ ዘሎ ሓይሊ ባሕሪ ገለ ዝብሎ ዘሎ ሓሶት ምዃኑ ናይ ካልኦት ኣጀንዳ ምዃኑ እናበለ ሎሚ ድማ መብርህናታ ኣብ መፂና ኣሎ ክፅንየልና ክንሪኣ ኢና እንታይ ዝብል ዘሎ ኣብ ከባቢ ቀይሕ ባሕሪ ዘለዋ ሱዳን ሽግር ኣጋጢምዋ ኣሎ የመን ሽግር ስለ ዘጋጠማ እዚ ናይ ሕጂ ፀገም ንሪኦ ኣለና ሶማልያ ስቲል ውሽጣዊ ፀገም ኣለዋ ሕጂ ድማ ናይ ኣቢ ዕንዳራ ድማ ናብ ዝገደደ ዓዘቕቲ ክወስዳ ከም ዝኽእል እዩ ዝዛረብ ዘሎ ስለዚ ኣብቲ ዞባቲ እታ ኡንኮ ርግኣት ዘለዋ ሃገር መን እያ ኤርትራ እያ ኤርትራ ድማ ኤክስትሪምሊ ስትራቴጂክ ኣብ ዝኾነ ቦታ እያ ዘላ not only that so እቲ ኮንፈረንስ ንኣብነት ኣብዚ ኮንቴክስት እዚ ተመሊሰ ብዛዕባ ኤርትራ ክዛረብ ክፍትን እየ ፅንሒ ኢለ ብሓፈሻ እቲ ስትራቴጂ ናይ ጥልያን ምስ ኤርትራ ዝገብርዎ ዘለዉ ሕንደበዲ መፀ ኣይኮነን ነዊሕ ፕላነት ዝኾነ እዩ ምስቲ ብሓን ፅንሒ ኢለ ክርየ ነዚያ ናቱ መንዛረብ there's a lot of information ኣብዚ ክንመሃሮ ንኽእል has an influence in the region the Arabian, the Arab countries, the whole of African countries, the Western world, the Eastern world, all of us, if there is a possibility that we can get together and have a region. But even then, all countries of the world, they don't have equal influence on the Red Sea. There are certain countries who got more influence than the others. So those who are got the influence on this region must get together and stop. Now, when there was a piracy in Somalia, there was a coalition against the piracy, global coalition against piracy. But when the question of let us help or let us solve Somalia, when that we come, there's no global coalition for helping Somalia to solve its problems. Piracy has been defeated. Okay, everyone went back to where it came from. And now we're seeing that again, piracy is emerging. The piracy, they do not emerge within the sea. They come from the land. They come from the land. So unless you solve... It's brilliant. So እንታይ ይብላ ኣሎ እቲ ኩነታት እቲ
كم عبنا توسيدنا نحن تحجر تراي نبين فتح كون زفتح يكونن يزبلهم زلوا زي نيومن تراي تفتح كا دفتح يكونن نفس وقف comprehensive نقول لن تنابتك أي بحر كباب زلوا تعقد داسي مسمرنا ينقدون بلو زلنا نحن علم نقدر نسألو نعخم تراي كاي يكونن سألو زلنا عنا يسألوا لنا لو نشاينا يسألوا لنا أمريكا يسألوا لنا أوروبا يسألوا له نهندي يسألوا له نقول عالم يسألوا زلنا هجرات عرب يسألوا لنا له ندادين بتخك كليشيات يلن قال هجرات كابقع الجانا نيجيريا خجزاي مريس أنا لو أوروبا مخنياتو تي مسمر بود متصب بتنايك أي بحر زمتصب كل الكل كله سلاز خبرهم زلوا يدونجو سلازلوا سلازي بزحنا دايناميك شفت يا جات ماله الزنا جر كفتحت خوينو comprehensive نتون كلن زوباتات جمز أتوه كنجبر على أبتناي piracy زنا برويكا شفت الناس زنا بري بزحات هجرات أتاتين نتوكن أتات هذا ديانو نتوجد داينا سوماليا كيف فتحين كيدن يبلغال أتوم شفاتوكو كاب زيرو يكونون تبجيسو اتساقا ما وش سوماليا زولو سلا زي تفتحي تغلالا ساتانا سومالياويان ساتات راي كايكونن قطباوي سكيورتي ناتهم عدلات اللي تفتير لهم سرح عدلات زي رقيب لهم بفلاي دما زحجا ابي انكي دوزلو كنتات يبلالو ناب كالا عينت نتوم الشباب بزح سب كم زقصرو مخنياتو كلتشن شدشن اثيوبيا متتتام زغبرت تبعدي تا الشباب شعوي تزعبي يخوينو حجون ኢትዮጵያ ክትመጽያ ትብል ዘላ ኦሬዲ መንግስቲ ሶማሊያ ውግክ ውጭ ዘይ ኮይኑ ታ አልሸባብ ብዙሕ ሰብ ናብኡ ክኸይድ እዩ ምክንያቱ ጽላት ናይ ኢትዮጵያ ስለ ዘሎም ነዛ ዝብላ ዘላ ተጉልሕ ኩነታት ድማ ተፈጢራላ ኣብ ዚያራ وحبيبه مالكيسا بنو جيدا እዚ ትሪእዎ ዘለኹም ኣብ ኣሜሪካ ዝተኻየደ እዩ እንታይ ይብሉ ኣለዉ ኣብ ሚኒሶታ ዝተኻየደ እዩ መንግስቲ ሱዳን መንግስቲ ሶማሊያ ጅሃድ ክእውጅ ኣለዎ ይብሉ ጅሃድ ምእዋጅ እንታይ ማለት እዩ قد وجه كله أنصار السلام سلز جبر زلوا بتزبع السلام كل حويل تلاعيلو أنصار إثيوبيا نخواجع إذا حدا جنيايو مغنياتو نهيمانوت وجون كسر سلزغل حدا جنيايو إذا نجرزين كمان خمس غلي فلتون يرب كم حجون أبت مجمرة بريزنتنا الصومالية تنكيغن يريو إذا كنتات عبيز جبر زلون دحري كشعبة زي كيلو أبكم كذا زي نخل أب زين دولي عينت كنتات خفت اللاين حدا كابوز فلتون زبلازنا بردما جهاد زبالي سلازي زي عبس جاز فترة نتزوبات دما نبني هيمانوت اللغن كال إيش جرن كتوازغلي سومال دما بس لنا نعوكم الصناعين دلنا أنت مملاس عقاتي ممكن تكونتات زباسة كون كم زخل يجينا جرزالو سلازي تناي president in Somalia زبالو was very very powerful speech نبزو حزارة بدما كون كوينو خمزالو مفلات مجنزابني دلي so از خمزي لنا هلوي اب غداينا ኢትዮጵያ خناتينا مجمريا اب ኢትዮጵያ ብዙሕ ምዕባለታት ይዘሎ ሓደ ናብቲ ናይ ኤርትራ ከያትኹ ከለኹ دحن ولا قدم اب ናይ ኤርትራ خناتو because ነዚያ እናሰማዕኩም መጽንሑ እቲ ናይ ኤርትራ ምዝ ስለ ተሓሓዝ ከነተሓሓዞም ፍትኒና The problem in the land, you are not safe from the piracy. Same as the Houthis. There is a country called Yemen, collapsed, not stable. We don't know who controls who. Some countries have tried to solve militarily. It was not possible. Some of the actors of the region has been maybe excluded. Others has been empowered. So, different proxy wars here and there, proxy influences here and there is only creating more problems. So what I suggest is that we need a global comprehensive solution participated by all influential actors. So, ኣብዚ ኩነታት ናይ ሶማልያ ንሪኦ ፀናና ፕሬዚደንት ናይ ሶማልያ ከም ዝበሉ እቲ ኩነታት ናይ ቀርኒ ኣፍሪካ ሓደ ካብቲ ናይ ቀርኒ ኣፍሪካ ከምኡ ድማ ናይ ቀይሕ ባሕሪ ዘሎ ፀገም ልዕሊ ማንም ኣገዳስነት ዘለዎ ኢና ኣሜሪካ ጉዳይ ናይ ቀርኒ ኣፍሪካ ነዊሕ እንዲኦም ክከታተልዎ ፀኒሖም ኣብቲ ቦታቲ ብዙሕ ፀጋታት ከም ዘሎ ብዙሕ ማዕድናት ኣብ ኢትዮጵያ ኣብ ሶማልያ ኣብ ሱዳን ኣብቲ ዞባቲ ብዙሕ ረብሓ ኣለዎ እዘን ሃገራት እዚኣተን ድማ ብርኡይ ካብ ቁፅፅር ናይ መንግስቲ ኢትዮጵያ ናይ መንግስቲ ኣሜሪካ ናብ ወፃኢ ይኸዳ ኣለዋ እታ እንኮ መሻርክቶም ዝነበረት ዓባይ መሻርክቶም ወይ አንከር ስቴት ትበሃል ኢትዮጵያ እውን እንተኾነ ካብ ምስ ኣሜሪካ ዘለዎም ርክብ ናብ ቻይና ገፁ እናዘበለ ይኸይዳ ኣሎ ምስ ራሽያ ኮይኖም ድማ ናብ ብሪክስ ይኣትዉ ኣለዉ ስለዚ ኣብ ኢቨን ኣብ ባይቶ ናቶም ኣብቲ ናይ ኮንግሬሽናል ሳብ ኮሚቲ ክዛረቡ ከለዉ እውን ኣቢ ገንዘብ ዳይ ዝደሊ ዘሎ እምበር ናብ ቻይና ገፁ ምኻድ ኣይተርፍን እዩ ብምባል ተዛሪቦም ነይሮም እዮም ካልኦት ሃገራት ሱዳን ተሪኻ ናበይ ገፃ ትኸይዳ ኣላ ናበይ ገፆም ይኸዱ ነይሮም ትሪኦ ኣለኻ ስለዚ ኣሜሪካ ኣብቲ ቦታት ብዙሕ ልውስ ትገብር ኣላ ንኤርትራ ድማ ንነዊሕ እዋን ስርዓት ንክቕይሩ ዘይፈተንዎ ነገር ኣይነበሮምን ኣብ ኤርትራ ስለዚ እቲ ዕላማ ናቶም ነቲ መንግስቲ ንምቕያር ፕሬዚደንት ኢሳያስ ብዛዕባ እዚ ፅንሒ ኢሉ ክዛረብ ሓንቲ ኢንተርቪው ንሱ ዝገበራ ክበኩም እየ ናይ ኣሜሪካ ስትራቴጂ ዝነበረ ኣብ ኤርትራ ትገልፅ ማለት እዩ እንታይ እዩ ግን እቲ ኩነታት ኣጋጢሙ ዘሎ ኣሜሪካ ኣብዚ እዋን እዚ እዚ ፕሬዚደንት ኢሳያስ ንጥልያን ክመፅእ ከሎ ሃንደበት ኣይኮነን መፅኡ ኦልሬዲ ብድሕሪ መጋረጃ ኣሜሪካ ኣብ ወርሒ 11 ኣቢላ ነቲ ናታ ካንትሪ ስትራቴጂ ናይ ሃገር ስትራቴጂ ናይ ፎሬን ፖሊሲ ናቶም ክቕይሩ ከለዉ ኣብ ልዕሊ ኤርትራ ዝነበሩ ኣጠባብታ
ቀይሮም ነይሮም ስለዚ ምስ ኤርትራ ዝምድና ይደልዩኹም ዘለዉ ብኤውሮጳዊ ሕብረትን ኣሜሪካን እውን ድማ እቲ ዶብ ናይ ኤርትራን ኢትዮጵያን ክትግበር ከም ዘለዎን ልኡላውነትን ዶብን ናይ ሃገራት ድማ ክኽበር ከም ዘለዎ ኢሎም ነይሮም ብካልእ ዘረርባ ቃልኦም ክቕይሩ ፀኒሖም እዮም ምስ ኢሎም ንፕሬዚደንት ኢሳያስ ግን ይቕረታ ግበረልና ናይ ትኩሉ ዝግበርናልኩም ገለ ክብሉ ይክእሉን እዮም ኣይብሉን እዮም ተዳጊሮም እታ ዝቐረበት ነቲ መንገዲ ምስ ኤርትራ ዘለዎም ርክብ ብኸመይ ክገብርዎ ክእሉ እዚ ከዓ ንኤርትራ ደንጊፆም ኣይኮኑን ፕሬዚደንት ኢሳያስ ኤርትራ ምስ ቻይናን ራሽያን ልዑል ዝምድና ስለ ዝገበረት ካብ ኢዶም ትወፅእ ኣላ እቲ ዝገብርዎ ዘለዎ ገዳውን ትርጉም ክህልዎ ኣይኮነን ተረዲዎም ኣሎ ስለዚ ካብ ጠቕላላ ተሳዒርና ነቲ ቦታት ንኸስሮ ካብ ሕጂ መምሕያሽ ዕሸና ዝብል ፖሊሲ ይኽተሉ ከም ዘለዉ ይኻትሪ ሰብ እንታይ ዝገብሩ ዘለዉ ጥልያን እታ ዝቐረበት መንገዲ ጥልያን ጌርና ኢና ነዚ ፕሬዚደንት ምስ ኤርትራ ዝምድናና ከነመሓይሽ ንኽእል ጥልያን ብጀካ ናይ ኣሜሪካ ወይ ከዓ ኣንፃር ረብሓ ናይ ኣሜሪካ ኮይና ምስ ኤርትራ እዚ ትገብሮ ዘላ ክትገብራ ይመኻለትን ወይ እውን እዚ ውዕል ፕሬዚደንት ኢሳያስ ምስ ጥልያን ዝገብሮ ዘሎ ሃንደበት ኣብቲ ውዕል ስለዝኸደ ዝግበር ዘሎ ኣይኮነን እንታይ ደኣ ብድሕሪ መጋረጃ ንነዊሕ ተዳልዮምሉ ዝነበሩ እዮም ስለዚ ጥልያን ድማ ሓንቲ ኣብ ሻዶ ወይ ከዓ ብድሕሪ ዝኾነ ይኹን ብዓለም ደረጃ ትገብሮ ስራሕ ዘይነበራ ኣብዚ እዋን እዚ ኣብ ጂኦፖለቲክስ ኣብ ዝለዓለ ቅድሚት መፅኣ ኣላ ኤውሮጳ ክገብርዎ ዘይከኣሉ ኣሜሪካ እውን ኣብቲ ዞባት ክገብርዎ ዘይከኣሉ ምስ ኤርትራ ዝምድና ትፈጥር ኣላ ስለዚ ኩሉ እቲ ስትራቴጂ ምስ ኤርትራ ዝገብርዎ ዘሎ ብድሕሪ መጋረጃ ኣሜሪካውን ኦንቦርድ ከም ዘለዉ ክንርዳ ኣለና እቲ ናይ ኤርትራ ኣካይዳ ግን ኣሽኪዖሞም ንኤርትራ ይኮኑና ውዝእትዎም ዘሎ እዚኣ ፈላልና ክንሪኢ ኣለና ኣሜሪካን ኤውሮጳ ናብዚ ንክኣቱ እቲ ናይ ኤርትራ ኣካይዳ ያውገድድዎም ዘሎ ብጉልበት ፈቲኖም ብገዳ ፈቲኖም ብውግእ ፈቲኖም ኣይኮነሎምን ኩሉ እቲ ንሳቶም ዝሕግዝዎ ዝነበሩ ፈርከሽከሽ ኢሉ ወያነ ወይ ከዓ ስርዓት ናይ ወያነ ኣብ ኢትዮጵያ ዝነበረ እሱ እቲ ዝኣምንሉ ዝነበሩ ኣይተዓወተን ኣብ ኢትዮጵያ እውን ኣይተዓወተን ኣይዕወቶምን ድማ ካብ ኢዶም ወፂኣቶም ሳ ኣብ ሱዳን ዝፈተንዎ እቲ ፕራይም ሚኒስተር ገለመለ ነቲ ዑመር አልበሺር ኣልዮም መንግስቲ ክገብሩ ፈቲኖም ኣይሰለጦምን እሱ እውን ኣብ ኢዶም መይታቶም ሃገር ድማ ትፈርስ ኣላ ኣብ የመን ንስዑድያ ንካልኦትን ሃገራትን ሓጊዞም ነቲ መንግስቲ ኣብ ስልጣን ከምፅዎ ፈቲኖም ሕውቲ ስዒርዎም ኣይኮነሎምን ኣብውን ኣብ ሶማልያ እውን እንተኾነ እቲ ዝፍትንዎ ዝነበሩ ኣይኮነን ስለዚ ኤቭሪዌር ፈይለድ ይገብሩ ስለ ዘለዉ ታኦም ክገብርዋ ዝኽእሉ ኣብቲ ዞባቲ ርግኣ ዘለዋ ሃገር ኣብ ውሽጣዊ ምክፍፋል ዘይብላ ሓያል ሰራዊት ዘለዋ ሃገር ድማ ክዛረብዎ ስለ ዘይደልዩ እምበር ሓያል ወታደራዊ ዓቕሚ ዘለዋ ኤርትራ እያ ስለዚ ኮይኑ ተሪፉ እቲ ስትራቴጂ ድማ ኣብቲ ቀርኒ ኣፍሪካ እቲ ዝበለፀ ስትራቴጂ ዝበሃል ኣብ ኤርትራ እዩ ዘሎ ሓደ ነዊሕ ዝርግሕ ዘለዎ ባሕሪ ኣለዋ ካልኣይ ድማ እቲ ስትራቴጂክ ኣገዳሲ ዘለዎ ድማ ኤርትራ እያ ዘላ ስለዚ ንኤርትራ መሓዝ ኣገዳስነት ከም ዘለዎ ተራእይዎም ኣሎ ብመንገዲ ጥልያን ገይሮም ይፍትንዎ ኣሎ እምበር ኤውሮጳዊ ሕብረት ምሶም ኣሎ ኣሜሪካ ምሶም ኣላ ኩላቶም ድማ ምስ ኤርትራ ዘለዎም ዝምድና ከመሓይሹ ከም ዝኽእሉ ኣንፃር መንግስቲ ኤርትራ ትሰርሕ ዘለኻ ወይ ኣሜሪካ ደጊፉካ ረጂም ክትቅይር ትፍትን ትሓስብ ዘለኻ ግዜኻ ሓሊፍ እዩ እቲ ገይምሲ ግዜ ነይሩካ እዩ ከምኡ ክብሉካ ዝኽእሉ ሕጂ ግን ከምኡ ኢሉ ዝግድ ቁልዕ ዝብላካ ክህሉ ኣይኮነን ስለዚ እዚኣ ክርዳኩም ክኽእል ኣለዎ ኣብቲ ናቶም ፖሊሲ ስትራቴጂ ቀደም ረጂም ቼንጅ ምስ መንእሰያት ኤርትራውያን ኮይና ነቲ መንግስቲ ክንቅይሮ ኢና ክብሉ ከለዉ ነቲ ደንበ ተቃውሞ ብዙሕ ይድግፉ ኣብኡ ገለ ብዙሕ ይዋስኡ ነይሮም እዮም እሱ ግን ክሰርሕ ኣይኮነን ድሕሪ ሕጂ ስለዚ እቲ ኩነታት ኣሜሪካ ድማ ዲክታተር ዶ በለዶ ኣይግድሶምኒ ረብሓ እዩ ዘገድሶም ምሰይ ናይ መንግስቲ ይሰርሑ ዲሞክራሲ ናይ ዲሞክራሲያዊ መንግስቲ ኣልዮም ብዲክታተር ዝትክዮም ኣሜሪካን ረብሖም ተኮይኑ ስለዚ እዚ ኣስተውዒልና ክንፈልጥ ኣለና ኪኖ ቁጠባ ዝኸደ ስትራቴጂ ዘለዎ ኩነታት ምዃኑ ድማ መገንዛብ የድሊ ኣብ ካልእ ኣርእስቲ ብዙሕ ቪድዮታት ስለ ዘለኒ ኣብዚኣ ሓንቲ ቪድዮ ኣላ ነዚኣ ፅቡቅ ገይሩ ዝገለፀ ኣብ ጥልያን ዝቕመጥ ናይ ጥልያን ፖለቲካ ዝፈልጥ ሰብ እስከ ስምዕዎ ኣብዚኣ ንደገ ኣቢሎም ይሓሉ ሕጂ ግን እቲ ንደገ ምንፃእ ካብ ኣፍሪካ ጥራሕ ዘይኮነ ካብ ኣዝያ እውን ብዝሒ ነበርቲ ዘለዋ ብዝሒ መንእሰያት ዘለዋ እዚ ኤውሮጳ ኣዕለቕሊቑ እዩ ኣብ ዘሰትፍ ኩነታት እዮም ዘለዉ ብሓፂሩ ምክንያቱ እቲ ስራሕ ኣብ ዘሎ ናይ ምዝመዛ እዩ እቲ ሕሱር ዝበለ ስራሕ ናይ ጉልበት ስራሕ እዮም ዝቡካ እምበር ናይ ካልኦት ታሽ ሕጂ ኣብታ ናህና ኣርእስቲ ዝሓተትካ ንክምለስ እዚ ናይ ዓዲ ጥልያን ኣብ ቅድሚት ሰፊራ ሃገር ጥልያን ንሓለፍቲ ማለት ፕሬሲደንት ነዞም መራሕቲ ናይ ሃገራት ኣፍሪካ ክትዕድም ብድሕሪኣ እዞም ሕቡራት ናይ ኤውሮፕያን ዩኒዮን ከምኡ እውን ናይ ኣህጉራዊ ትካላት ናይ ዩኤን ዩናይትድ ኔሽን እውን ኣብኡ ነይራ ብምክትል ፕሬሲደንት ስለዚ እዚ ጉዳይ እዚ ጥልያን ትጎሮ እምበር ብድሕሪኡ እዚ ኩለን ዘን ትካላት ናይ ሙልቲላተራል ዝኾና ናይ ኤውሮጳ ዝኾና ኣብኡ ነይረን እየን ኮፍ ኢለን ኣብኡ ኣቢለን እየን ኣተባቢዐን እየን ከዓ ንሃገር ጥልያን እዚ ከምቲ ዓንቶ ዝበልኩኻ እዚ ዋዕላ እዚ እታ ኣብ መኽፈቲኣ እዛ መራሒት ናይዚ ሃገር ጆርጅያ ሜሎኒ
ጠቂሳትያ ንሕና ብዚ ናይ ሎጂክ ዘሎ ምዕዳምና ንዓኻትኩም ከም ምሳና ተዋሳእቲ በቲ ዘለኩም ፀጋ በቲ ዘለና ቴክኖሎጂ ተለዋዊጥና ብሓንሳብ ብኸመይ ጌርና ነዚ ፀገማት ንምፍታሕ እዩ ቀንዲ ኣብ መተኮሪኣ ከዓ ንሕና ነቲ ናይ ቴክኖሎጂ ዘሎ ኣብዚ ናይ ሃገር ኤውሮፓ ብፍላይ ከዓ ኣብ ሃገር ጣልያን ሓደ ሃገራት ጠቂሳ ናይ በዓል ቱኒዝያ ናይ በዓል ማሮኮ ናይ በዓል ኣልጀርያ ኣብኡ እውን ብዝያዳ ነቲ ናሕና ጀሚርናዮ ዘለና ኣብ ሕርሻ መዳያ ድዩ ኣብ ቴክኖሎጂ ድዩ ኣብዚ በዓል ኣልጀርያ እውን ኣብዚ ናይ ብዙሕ ናይ ቴክኖሎጂ ናይ ምእትእታው ስለ ጀሚሮም ዝነበሩ ከነማዕብሎ ኢና ንደሊ ዝብል እዩ እቲ ታሽም እዚኣ ኣርእስቲ እዚኣ ክንቅፅላ ኢና ምክንያቱ ኣብ ብዙሕ ቪድዮታት ስለ ዘለኒ ክምለሳ ኢና ፅቡቅ ገይሩ ሓበሬታ ስለ ዝህብ ምስታ ናይ ጀነራል ስብሓት ኣተሓሒዝና ድሓር ክንሪኣ ኢና ቅድሚ ናብኡ ምኻድና ግን እስከ ኣብ ኢትዮጵያ ዝካየድ ዘሎ ኩነታት ክንርኢ ቢካዝ ናይ ኤርትራ ብዙሕ ስለ ዘለኒ ኣብቲ ናይ ኢትዮጵያ ዝካየድ ዘሎ ኩነታት ከነተኩር መጀመርያ what is going on ኣብ ኢትዮጵያ መጀመርያ በዚያ ዜና ንጀምር this is happening right now መጀመሪያ ድማ ይኮነን መቀጸልታ ናይ ብዙሕ የጠቅላይ ሚኒስትሩ አማካሪ አቶ ገዱ አንዳርጋቸው ከሀገር ወጥቷል። የቲም ለማው አባል ከኦሮማራው ጥምረት መስራች አንዱ የቀድሞ የውጭ ጉዳይ ሚኒስትር አቶ ገዱ አንዳርጋቸው የውጭ ሀገር ጉዞን በተመለከተ ከትናንት ጀምሮ በተለይም በማህበራዊ የመገናኛ ብዙሃን ሲሰራጭም ተስተውሏል። ኢትዮ ፎረምም ከሚመለከታቸው አካላት ጉዳዩን በተመለከተ ማጣራትን አድርጓል። በዚህም አቶ ገዱ አንዳርጋቸው ከሀገር መውጣታቸውን አረጋግጧል። ፖለቲከኛው ከሀገር የወጡት ከ9 ቀናት በፊት ዕለተ ቅዳሜም ጥር 18 ሲሆን በቪአይፒ ሳሎን ተጠቅመው ሳይሆን በመደበኛ የአየር መንገዱ ተርሚናል በኩል እንታይ ዝበሃል ዘሎ ሓደ ዓቢ ፖለቲከኛ ኣማኻሪ ናይ ፕራይም ሚኒስተር ኣቢይ ዝነበረ ገለ ፖይንት ተወላዲ ኣምሓራ ዝኾነ ካብቲ ሃገር ይወፅ ኣሎ መጀመሪኡ ድማ ኣይኮነን መቐፀልታ ናይቶም ብብዝሒ ዝወፁ ዘሎ ካብቲ ሃገር ሓደ ድሕሪ ሓደ ዝወፁ ዘሎ እዚ ኩነታት እዚ ድማ ናበይ ገፁ ንክኸይድ እዩ እንታይ እዩ ዝድለ ዘሎ ስለምንታይ እዮም ከምዚ ዝኾኑ ዘለው ካበይ እዩ ዝብገስ ዘሎ እቲ ምክንያት እቲ ናይ ኣቢይ ኣብ ምሕደራ ዲኮም ዝገብሮም ዘሎ ስትራቴጂካዊ ጉድለት ስለ ዘሎ ድዩ this is becoming a trendy ምክንያቱ ድሮ ክንደይ መራሕቲ ወፂኦም ከም ዘለው ክንገንዘብ ክንክእል ኣለና እዚ ድማ ነቲ ናይ ኣቢይ ስርዓት ኣጋሙ ድዋቑ ከም ዝበፅሐ ዘተንብህ ብዙሕ ሓበሬታታት ይወፅ ኣሎ እንደን እዚ ከምዚ ክኸውን ከሎ ግን ካብ ዜሮ ተበጊሶም ኣይኮኑ ናይዚ መራሒ ምኻዱ ገለ ጥራይ ኣይኮነ እንተዛረብ ዘሎ ተወለድቲ ኣምሓራ ሓደ ድሕሪ ሓደ ይእለዩ ከም ዘሎ ኦሮሞ እውን ይእለዩም ግን ተወለድቲ ኣምሓራ ካብቲ ስልጣን ገሊኦም ቦለንቶም ገሊኦም ብምህዳም ገሊኦም ብዝተፈላለየ መንገዲ ካብቲ ስልጣን ይእለዩ ኣለዉ እዚ ከምዚ ኢሉ ከሎ ኣቢይ ክወድቕ ከም ዝኽእል ኣብ ሽግር ከጋጥሞ ከም ዝኽእል ኣብ ዝፍለጠሉ ዘሎ ኩነታት ድማ እንታይ የጋጥም ኣሎ here is one thing ተመሊስና ካልእ ትንተናውን ክንርኢ ናብዚ እዚኣ ሓንቲ ሓበሬታ እዚኣ ኣብዚ እንታይ ንርኢ ኣለና ፕራይም ሚኒስተር ኣቢይ ቁጠባ ናይ ኢትዮጵያ ድማ ምሱ ተተሓሒዞም ኣብ ሕማቕ ደረጃ ኣብ ዘለውሉ ግዜ ንኣቢይ እንኮ ንምርድኡ ንምትንሱ ዓብይ ኢንቨስትመንት ዝገብር ዘሎ 2.4 ቢልዮን ዶላርስ ናይ ዩኤኢ ገንዘብ ናብ ኢትዮጵያ ኢንቨስት ክትገብር ምዃና ሓቢራ ኣላ እዚ ገንዘብ እዚ ብመንገዲ ስፔሻል ኤንቮይ ወኪል ናይ ዩኤኢ ኣብ ቀርኒ ኣፍሪካ እዩ እዚ ገንዘብ እዚ ብዙሕ ኣዛራቢ ኮይኑ ዘሎ ኢትዮጵያ እዛ ዩኤኢ ኣብዚ ሃገር እዚ ዳርጋ ትልኽ ኢላ ንክትቅፅል እቲ ሃገር ብተደጋጋሚ ኢንቨስት ዝገብርዎ ዘሎ እዩ ብሓፈሻ ክሳብ ሕጂ ኢንቨስት ዝገበርዎ ክንርኢ ካብዚ እዚኣ ፖስት እዚኣ ረእይዎ ሓደ ሰብ ፅቡቅ ጌር ገሊፅዎ ኣሎ ኣቢይ ኣብ ስልጣን ካብ ዝመፅእ ካብ ኢማራት ክንደይ ገንዘብ ኢንቨስት ገይሩ ኣሎ መጀመርያ invest 6 billion into Ethiopian economy 6 billion ዝኸውን ኢንቨስት ገይሮም ኣብቲ መጀመርያ ክመፅእ ከሎ ከም ዓይነ ሓገዝ ገይሮም እውን 5 ቢልዮን ሂቦሞ እዮም ስለዚ እቲ ሃገር ክንደይ ገንዘብ ናይ ዩኤኢ ከም ዝወርዳ ዘሎ ከምኡ ድማ ንክሊን ኤነርጂ ተባሂሉ ኣብ ዝቐረባ ድማ ኣብ ዝሓለፈ ድማ 500 ቢልዮን ኢንቨስት ክንገብር ኢና ኢሎም ከምኡ እውን 3 ቢልዮን loans and 1 billion deposited for foreign currency reserves ተባሂሉ እውን ተዋሂቡ ነይሩ እዚ ኩሉ እናኾነ ከሎ ግን እቲ ቁጠባ ናይ ኢትዮጵያ ናበይ ገፁ ይኸይድ ኣሎ እዚ ገንዘብ ናይ ዩኤኢ ኣብ ምንታይ ዝውዕል ዘሎ ኣበይ እዩ ዝግበር ዘሎ እንታይ እዩ ዝግበር ዘሎ ምክንያቱ እቲ ተራ ኢትዮጵያዊ ኢንፍሌሽን ዝበሃል ምንሃር ናይ ዋጋታት ወይ ከዓ ዝቕባበ ናይቲ ቁጠባ ኣብ ዝለዓለ ጥርዚ ኣብ ዘለወሉ እቲ ሃገር ድማ ብኢኮኖሚካሊ ዕዳኣ ክትከፍል ዘይትኽእል ክንዲ እዚ ገንዘብ እናተሓገዛ ከሎ ዋይ ዕዳኣ ክትከፍል ዘይትኽእል ኣብ ዲፎልት ስቴታት ያላ ዝብል ዘረባ ኣዛራብ እናኾነ ይመፅእ ኣሎ ብድሕሪ መጋረጃ ዝዝረብ ወይ ከዓ ታሕቲ ዝዝረብ ግን እንታይ እዩ እቲ ገንዘብ
ንወታደራዊ መዓላ ከም ዝኸውን ድሮንስ ትካልእ ትቦ ዘላ ሓገዝ ዘይኮነ ብመልክዕ ላቃሕ ከም ዝኸውንን እዚ ድማ ናይ ኢትዮጵያ ዩኤኢ ትኽተሎ ዘላ ስትራቴጂ ኣብቲ ቦታ ኣብቲ ቀርኒ ኣፍሪካ ብዓብዩ ምዝመዛ ከም ዝኾነን እዚ ምስ ሶማሊላንድ ተገይሩ ዘሎ ውዕል እውን ብድሕሪ መጋረጃ ንረብሓ ናይ ኢማራት ምዃኑ እዩ ዝንገር ስለዚ ነቲ መንግስቲ ከተድሕኖ ከይፈራከሽ ፋሕፋሕ ከይብሎ ኣብቲ መንግስቲ እያ ኢንቨስት ትገብር ዘላ ኢትዮጵያውያን ድማ ሕጉሳት ኣይኮኑን በዚ ብተደጋጋሚ ብኩሉ መንገዲ ክሲ ዝወርዶ ዘሎ እዩ ብዙሓት ነቲ ኣቢ ዝኸዶ ዘሎ መንገዲ ትጋገለኻ ሕማቕ ትገብር ኣለኻ ዝበሎ ድማ በብሓደ ናብ እስር ቤት ካብ ዝኣቱ ካብ ስልጣን ዝእለን ዝሃድምን ዝግደድን እናኾነ ሃገር ኣብ ሓደገኛ ደረጃ ወዲቕ ኣላ ዝብል ዘረባ እናገነነ ይመፅእ ኣሎ እዚ ናይ ኢትዮጵያ ጉዳይ ክኸውን ከሎ ዳርጋ ምሉእ ብሙሉእ ዩኤኢ ኣብ ዘለንቀነ ብሶማላውያን ብዙሕ ብዛዕቦም ይወፅእ ኣሎ ኣብ ጫድ እውን ወታደራዊ ስልጠና ትገብር ኣላ ኣብ ሱዳን እውን ምስቲ ናይ RSF ዝበሃል ዘሎ ዕጡቕ ምልሻ ርክብ ኣለዋ እናተባሃለ ከሎ ካልእ ሓድሽ ምዕባለ ድማ ኣጋጢሙላ ኣብ ቀርኒ ኣፍሪካ ናይ ቀርኒ ኣፍሪካ ፀገም ድማ ናብ ዝለዓለ ደረጃ ከም ዝኸይድ ይገብሮ ኣሎ ኢማራት ኣብ ገለ ክፋል ናይ ሱዳን ነቲ ዕጡቕ ምልሻ ናይ ሕሜቲ ክሕግዙ ከለዉ ኢራን ድማ ሕጂ ነቲ መንግስቲ ንምሕጋዝ ኣምባሳደር ናቶም ናብ ኢራን ከይድሎ ኢራን ድማ ድሮንስ ናይ ኢራን ነቲ ሰራዊት ናይ መንግስቲ ይሕግዙ ከም ዘለው እዚ ሰራዊት ናይ መንግስቲ ማለት እቲ ብወገን ነቲ ፖር ሱዳን ሒዙ ዘሎ ነቲ ሰራዊት ናይ ሱዳን ዝመርሕ ዘሎ እዩ ምስ ኢራን ዝሰርሕ ዘሎ ብካልእ ዘረርባ ምስ ስዑድያ ዝሰርሕ ዝነበረ ሓይሊ እውን እዩ ሕጂ ኢራን ድማ ኣትያቶላ ማለት እዩ እንታይ ኢና ንርኢ ዘለና ናይ ፕሮክሲ ዎር ናይ ካልኦት ሓይልታት ውግእ ከምቲ ኣብ ሶማልያ ዝነበረ ከምቲ ኣብ የመን ንነዊሕ ዓመታት ዝተካየደ ብመንገዲ ሑቲ ብኢራን ተደጊፎም እትዮም ካልኦት መንግስቲ ዝበሃል ዝነበረ ድማ ብስዑድያን ገለን ኪዳን ኮይኑ ነዊሕ እንተ ሃገር ኣይትብላዕ ኣይትስተ ዝኾነት ኣብ ሱዳን ድማ ተመሳሳሊ ናይ ፕሮክሲ ዎር ክግበር ይግበር እንዲ ዘሎ ናብ ዝለዓለ ደረጃ ክኸይድ ከም ዝኽእል እዚ ድማ ነቲ ርግኣት ናይቲ ዞባ ዓብ ስግኣት ዝፈጥር ዘሎ ማለት እዩ ካብ ከምዝን ኩነታት ኣብ ዘለናሉ ግዜ ድማ ሕጂ ናይ ኢትዮጵያ ንሪኦ ኣለና ከም ሃገር ክላይንት ስቴት ወይ ከዓ ፅግዕተኛ ናይ ዩኤኢ ትኸውን ኣላ ሱዳን ድማ ኣብ ከመይ ደረጃ ወዲቓ ኣላ ኢትዮጵያ ፋሕ ተይልዋ ድማ ኣብ ከመይ ክትወድቕ ከም ትኽእል ህያው ኣብነት ንርኢ ኣለና እዚ ድማ ብጣዕሚ ብጣዕሚ ዴንጀሮስ ሓደገኛ ጌም ኢና ንርኢ ዘለና ማለት እዩ ብሓን ናብ ካልእ ከም መሰጋገሪ ነዚያስ ከንስማዕ حرنت يا مرتانا نزودنا وتروف ياتنا نزودنا خبزت تبينا تمسع ضد بالي مرو ابو قيدا ما هرلومي كبت برهان فانوس يحشكم كندي تقاهم هابونا تكابوخن مكن عياشو بناتا ناعتنا متاتا قبل رهيبنا نشمت متاتا እንታይ ኣሎ ካልእ ከንተይልና ሓደ ኣገዳሲ ምዕባለ ይካየድ ኣሎ እዚ ትርእይዎ ዘለኹም ሚኒስተር ናይ ሕርሻን ናይ ኢሪጌሽንን ገለ እዩ ናይ ኢትዮጵያ ማለት እዩ ዶክተር ድማ ፒኤችዲ ኣለዎ ሓደ ካብቶም ዎር ሞንገርስ ወይ ከዓ ምስ ኤርትራ ብተደጋጋሚ ፀገምን ሽግርን ዝፅሕፍር ዘሎ ሰብ እዩ ለንቀነ እንታይ ኢሉ ተፅሒፉ ነይሩ መስለኩም ብዛዕባ ከም ዝትርእይዎ ዘለኹም ብዛዕባ እቲ ናይ ሶማልያ ናይ ዓፋር ህዝቢ ካብ ነዊሕ ዓመታት ኣብ ግዜ ናይ ትርኪ ይኹን ናይ ግብፂ ከምኡውን ናይ ፍሬንች ግዛት ናይ ጣልያን ግዛት ይቃለሱ ከም ዝነበሩ እውን ዝበዝሖ ህዝቢ ናይቲ ዓፋር ድማ ኣብ ኢትዮጵያ ከም ዘለዎን ቀይሕ ባሕር ብምኽሳሮም ድማ ኣዝዮም ሕማቅ ከም ዝስምዖምን ስለዚ ረብሓነ ናይ እዞም ህዝቢ እዚኣቶም ድማ ኣብ ቀይሕ ባሕሪ ኣክሰስ ክህልዎም ከም ዝግባእ ሚኒስተር ናይ ኣቢና ንዘረብ ዘለና ተዲኦም ንለኹም ናይ ሕርሻ ኢኻ تيهم حرشة قريفو كوينات كاب سحتر نويح جيرزلو انتي فيديو خشير جيرسكي الجزيرة كوينات نيرترا انت اريرترا بتدملو زنبرات قبرت فيديو اتوقات كوجيلا ناي عفار Afar Democratic These are fighters with the Red Sea Afar Democratic Organization training near the Eritrean border. They're one of around 10 groups supported by Ethiopia, demanding an end to the Eritrean leader's 25 years in power. እዚኦም ዕጡቃት ጉጅለ ቀደም ዝተገበረ ናይ አልጀዚራ ቪድዮ እዩ ንናፅነት ናይ ዓፋር ዝቃለሱ ዘለዎ ሓይሊ
حدا منيستر ناي أبي ناي إثيوبيا نزو قداي زاوتي مالت زخا بقلتي متتتاو أو وشتاو بوليتيكا ناي حنت هاجر يمثل مالتيو مغنياتو بتعب حرما غارجا كالا كتبل تخليخا كم زي عينت فيديو شير كجبر تجميرو جن أتي منجستي كسا كندي حق البونت كم زلوه يوزن الجرزولو مالتيو زخا زحزن بحكي زسكف كنتات كابتن مراحتنا يا أبي حدا تقراواي كجلس خلص كسمه አቶ ገዱ አንዳርጋቸው ወደ አውሮፓ መሸሽ ወይ ወደ አሜሪካ መውጣት የመጨረሻው የኦሮማራ የቀብር ስነ ስርዓት ተደርጎ መወሰድ ይችላል። የመጨረሻ የኦሮማራ ቀብር ስነ ስርዓቱ ለማ መገርሳ ወጣ፣ ደመቀ መኮንን ሰሞኑ ተኮላሽቶ ተባረረ፣ ተሸኙኝና ምሉ ኤኖይ ወጣ፣ ብቻው ቀራውን። ለማም ወጥቷል፣ ገዱን ወጣ፣ ደመቀም ወጣ፣ ብቸኛው ቀራውን። ኦሮማራ የሚባለው የመጨረሻ እንታይ ዝብል ዘሎ መንግስትና አቢ ኦልሞስት አበይቲ ወይ ካ ብቁዓት ፖለቲከኛታት ዝበሃሉ ገሊኦም ይገጥፍዎ ገሊኦም ካብ ስልጣን ይፅልፀሉ በይኑ እናተረፈ ብቅዓት ብዘይብሎም መራሕቲ ተኸቢቡ ከም ዝተርፍ ዘሎን እዚ ድማ ፕሮባብሊ መወዳታ ናይቲ the beginning of the end ይብልዎ ናይቲ መወዳታ መጀመርታ ይመስል እዚ ከዓ we will see how this will proceed كمي كم زخيد بزعبا بوليتيكا إثيوبيا العلمان عبريتها كبز خلن فلتت كبز خلن إذا سبزي نسمع كوننا تأخلي زانا ويا إثيوبيا نتاخذ نتات لا تودز خدول زولج سورة تقرأ كم لاسيك تمتيتو أمودا تات لاسيك تمفنيها أبتقرأ يتملس ولا حنتي بلون لاسيك متيت كم مودا تات فنو ملس زي تعرف نقريه أما برا بعد صحيح أفتح برتسب صنيحو موسوسنا كينور كحنت تقبراتنا ومسر الغنى مشان حدا بيلون نسبس حنتو قنقا زارو بحنت حب خدو بحنت هاجر خدو ديسيبلين مش موسوسنا تاسي على الناس فوق هذا سكف زعما زغزرو كله كم تحسب حدا راه يسمعك انت الحساب سرعتاس تحسب حدا راه يسمعك زيت زعبي سكن اب صوره اذا بصبق ملكع يمسي ديسيبلين مش موسوسنا ومسر الغنى خات امامك زغنى حسبك تقبرو فنقرا من يبقى له دخصت راح حات بالمبر وخول ودي من حتتني بصوره وخول ودي حتتني تنقرا من تطرح تنقرهم أنت نقرهم دحين بعلم قبره أقرأ من ند كاب هاجريز مثل هاجر انتاج هاجر كلاتنا نردو إيه تنكيفنا عن حلف ترحيم أبدا حيز لنا وانا تاريخ ملك عوادات بحث بتاع أب هاجراتي القبيلة يكونون أبيهرات يكونون أقومات يكونون أورجا يكونون أب هاجراتي إذا خا وسيت أكون مرحلة درجة نايتز بنبر مريتش أخن يكونون في التي قبا إذا ما لك أبزل لنا وانا تاريخ نحاد حزبي وحسنا زلوا ستا وما خا هفتن سكان كيف زغل بوليتيكا وأوادات با إذا أب هاجرات تسرت تراي لكن هاجر سجير أنت خلاص بقى أمريكا حد خاطر قدامات بهاجر دي حسبتها لكن كلنا عشتوا مجمع تأكيدا بيننا نكون كم سنة نكون سمين دوم بحال كله حانتين تزبوز حد حمسة غلا أم حانت غينا إريتريا شامكي تحدود سنة ألبابنا قباتو أروينا كي من دمنا تفتحهم سو حجين رياض ما حدا كابتي نيرترا دم زنب شرحنا وساتنياتات وكان معرابا وعالم ابزوان زدما اما دمدمتو بتحي زلو اسكب زي حتى انترفيو كنسمع نوحياتا انترفيو كنشتي سيجمنت خاص معكم ليسن كيرفولي بليز لايك جبرو سبورت جبرو مخاطر حزب إرترا مسعد كابسال موديتات حدا تي بقدام ناتمولن ناتالين ككاد صنحن زلون بوليتيكاو شرحي فلساتيو منغستي نز تصابو زي نمطام اب قدام زكايدو حقاون دبلوماسياون صعري انتاي يمثل ناب حزبنا بحافشا اورا دمانا من اسيات كم حلالف زلو ملخت خنتاي واحد زي اب وشت مقام كنري اندهر كوينا زي دودا ديبلو شرحتات ناي زحلف 25 عامات يو بمدفعين بتبنجان دواقعك انا جنجف سقاتي ايبلني زصابعك كل غزي وشطاو وحدتك كداخم وشطاو عقمها كبرز ايو دفتن اب واشنطن سلسة تخاطلتي محدارات كاب كلينتون نبوش ناب اوباما حدا خبتي حدا خاطهم بزحت ساعتهم ريجيم تشينج بلو مغير سرعه تبعال مدبهم ناوشتي شرحي مبرازي قطباوي بحلاوي بوليتيكاوي سن امراوي تفلاليه ملكه دو وقندو
መንእሰይ ናይቲ ሃገር ክትብርዞ ክትዳኽሞ ክትክእል ኣለካ ምናልባሽ ኣብቲ መጀመርያ ናይ ረዥም ቼንጅ ወይ ድማ ምቕያር ናይ ስርዓት ኢሎም ዝቐየስዎ መደባት ዝተፈላለያ ኣብዚ ዞባና ዘለዋ ናይ ስልያት ትካላት እውን ዝሰርሓሉ ኣብ ኤሮጳ ዘለዋ ዝተፈላለያ ናይ ስልያት ትካላት ኣዋሂደን ክሰርሓሉ ዝፀንሓ ንልዕሊ 20 ዓመታት ብኸደ ሸርሒ እዩ ክበሃል ይከኣል ሕጂ ምናልባሽ ኣብ ምንታይ ደረጃ በፂሑ ኣሎ ብዙሕ ግዜ ንዛረበሉ ንኽእል ሕጂ ፍልሰት ናይ ሰባት እዚ ንበይኑ ኣባና ጥራይ ዘተኮረ ኣይኮነን ብኣጠቃላሊ ምስቲ ምውዳእ ናይ ዝውሕል ኩናት ብመፀ ናይ እንኮ ቀፅራዊ ስርዓት ክንፈጥር ኢና ተባህለ ኣብ መንጎ ዝተፈላለየ ሓያላን ዝበሃላ ዝነበረ ውድድር ጥራይ ዘይኮነ ነቲ ከማና ዝኣመሰለ ገና ዘይማዕበለ ዘሎ ቁጠባታት ከዓ ከመይ ጌርካ ትቆፃፀሮ ናይ ምግባት ናይ ዕብለላ ስትራቴጂ ብኣጠቃላሊ ነይሩ ምስኡ ክሰርሕ ተባሂሉ ተወሰነ ኣብ ነፍሲ ወከፍ ከባቢ ኣብ ነፍሲ ወከፍ ዞባ ሓደ መልሕቕ ወይ ኣንከር ዝብልዎ ንሳቶም ኣብ 2002 ኮንዳሌሳ ራይስ ምስ መፀት ኣርቲኩሌት ትገበርዎ ናይ ናሽናል ሴኩሪቲ ስትራቴጂ ዝብልዎ ከመይ ገይሮም ነዚ ስትራቴጂ ከም ዘተግብርዎ ኣብ ነንበይኖም ዓለማት እዩ ኣብዚ ከባቢና ሕጂ ምስ ዝሓለፈ ቃል መሕትት እውን ጠቂሰ ነይረ መልሕቕና ዝበልዎም ኣለዉ ሕጂ ናይ 50 ዓመታት በደል ናይ ታሪክ ተኣሪሙ ኢልና ተስኣና ሓደ ድሕሪኡ ግን እዚ ሓድሽ መደብ ምስ መፀ ንዕኡ ከተገልግል ንድሕር ዘይትኽእል ኮይንካ ክትስረዝ ኣለካ ካብቲ ካርታ ክትድምሰስ ኣለካ ረዥም ቼንጅ ብከምኡ ዝምፅእ እዚ ሕጂ ብዙሕ ናቱ ዳይናሚክስ ምናልባት ኣብቲ ዝሓለፈ ብምልኣት ተዛሪብና ኣለሁ ብል ኣይክእልን ግን ናይ ፍልሰት መደባት ናብ ኤርትራ ጥራይ ብፍላይ ዝቐንዐ ነዚ ዕላማ እዚ ከገልግል ተባሂሉ ኣብኡ ዝስራሕ ትካላት ማዕልያ ይብሉን እቲ ዛንታ ብዙሕ እዩ ነዚ መሳለጢ ዝኸውን ናይ ውሽጢ ሃገር ወይጦ ትኸትም ማለት እዩ ንዕኡ ዘሳለጥ እቲ መርበብ ግን ኣዝዩ ገፊሕ እዩ ሓደ ከም ኣብነት ኣነ ኩሉ ግዜ ክጠቅሶ ደሊ ሕጂ እውን ኣብ ዝተፈላለየ ናይ ዜና ማዕከናት ግለጽ ዘሎ ኣብ እስራኤል ኣለዉ ናይ ዝበሃሉ ኤርትራውያን ጉዳይ እዞም ሰባት እዚኣቶም ንእስራኤል ክኸዱ ከለዉ መጀመርያ ንዕልዋ ናይ መንግስቲ ወይ ንረዥም ቼንጅ ኣብ ደገ ሓይሊ ኣኪብካ ብዝተፈላለየ መገዲ ካብ ጎረባብቲ ሃገራት ኣበጊስካ ነቲ ናይ ረዥም ቼንጅ ክሰርሑ ክእሉ እዮም ተባህሉ እዮም ሕጂ ንከምኡ በቲ ሽዑ ዝነበረ ገምጋሞም ወላ ብረታዊ ዝኾነ ጎነፅ ጌርካ ከማን ረዥም ቼንጅ ከተምፅእ ትኽእል ኢኻ ነዚ ከምዚ ክትገብር ሃሱስ ዝኸውን ወይ ወይጦ ዝኸውን ትካላት ክትመስርት ቀሊል እዩ ናብ ኤርትራ ምክንያቱ መብዛሕትኡ መንእሰይ ሃገራዊ ኣገልግሎት ዝወሰደ ስለ ዝኾነ ናብ ብረታዊ ጎነፅ ለውጢ ከምፅእ ዝኽእል ሓይሊ ክትቅይሮ እውን ኣየፀግምን እዩ ካልኦት ተፈላለዩ ባህርያት ዝብልዎም ንሳቶም ኣብ ግምት ዘእተዎም ነይሮም ኣብ ዝኾነ በቲ ግን ነቲ ፍልሰት ብውድብ መልክዕ ትሰርሓሉ ክትኽእል ኣለካ ሕጂ ናይዞም ጠቕሶም ፅናሕኩ ሓደ መንእሰይ ካብዚ ሃገር ንደቡብ ሱዳን ክሰግር እንታይ የድልዮ መን ውድበሉ ኣብኡ ከሎ ሃሰስ እናበለ ክኸይድ ይኽእል መሬት ዘይፈልጥ ፅርግያ ዘይፈልጥ ካብ ዶብ ጥራይ ክኸይድ ይኽእል ኣይኽእልን እዩ እሱ ዛንታ ነዊሕ እዩ ሱዳን ምስ ኣተወ ኣብ ሱዳን ምስ ኣተወ ናይ ዩኤን ወኪላት ከመዝግብዎ ክኢል ኣለዎን ናብኡ ትምዝገብ ድሕር ኮይንካ ኣብ ኣስመራ ሓደ ጨውካኒ ስርዓት ስለ ዘሎ በዲሉኒ ኢልካ ተመኽኒ ኣለካ ሃገራዊ ኣገልግሎት ናይ 18 ዋርሒ ዝነበረ ሕጂ ፎር ላይፍ ኮይኑ ስለዚ ሃገራዊ ኣገልግሎት ባርነት እዩ ስሌቨሪ እዩ ከምዚ ኣሎ መሰል ወዲ ሰብ ኣይሕሎን እዩ እዚኦም ከምዚኦም ዝኣመሰሉ ፀገም ነቲ ተኣትሎ ከተመኽንየሉ ክትክእል ኣለካ ካብ ሱዳን ወረቃቅቲ ዘሳልጠልካ መገዲ ንሊብያ ወይ ንግብፂ ገፅ ዝመርሐካ ናቱ መርበብ ኣለዎ እንተላይ ናይ ፀጥታን ናይ ፖሊስን ናይ ካልኦትን ሰራሕተኛታት ዝበሃሉ ትመርበብ ኣለዎ እዚኦም ሕጂ 40,000 ወንዮም ዝበሃል ኣብ እስራኤል ዓመት እናወሰኸ ይትኸይድ ግን 20,000 ዝኾኑ ኤርትራውያን ስለ ዘለዉ እዚ ኩሉ ናይ ሸርሒ ፈተነታት ውፅኢት ምስ ተሳእኖ እዚኦም ሰባት እዚኣቶም ፆር ኮይኖም ኣብቲ ዝኸድዎ ዓዲ ማለት እዩ ሕጂ ክምለሱ ንደልዮም ኣለና ተባሂሉ ንሕና ካብ ዜጋታትና ዝዓብየና ነገር የለን ብዝተፈላለየ መገዲ ኣጋጊዮም ወሲዶሞ ወይ ንሳቶም ተጋጊዮም ከይዶም ወላ ኣብ ገዝኦም ከማን ስድኦም ደፋፊኦም ኣብ ከምዚ ዝኣመሰለ ደረጃ ፅሖሞም ናይቲ ጌጋ ከመይ ተፈፂሙ መን ይፈፂሙ መን ይተሓታቲ ዘይኮነ ትሕቶ ንሕና ከም መረባት ንፈልጠና ካብ ኤርትራ ንደቡብ ሱዳን ንሊብያ ንግብፂ ክሳብ ላምፔዱሳን ክሳብ ጣልያንን መነመን እዮም ቶም መረባት ኣብ ዝሰርሑ እንተላይ ናይ ጣልያን ሰበስልጣን ናይ ፀጥታን ናይ ስልያን ሓለፍቲ ኣብ መንጎ ኣካላት ሰብ ትሸጡ ድራግ ትሸጡ ካልእ ዝተፈላለየ ገበናት ትፍፅሙ ናይ ዓለም ኦርጋናይዝ ማፍያ እዩ እቲ ንከምኡ ትሰርሕ እዚኦም ግን ዝኾነ ኣብ እስራኤል ድሕር በፂሖም ኣለዉ ኮይኖም ክምለሱ ድሕር ድሎ ኮይኑ ይመለሱ መን እዮም እዞም 20,000 ዝበሃሉ ዘለዉ ክንፈልጦም ምእንቲ ፅባሕ ንጎ ክምለሱ ተኮይኖም እውን ከነመዝግብ ኢና ተባሂሉ ኣይንፍቅድ ኢና እንታይ ዳ መኹም ድሕሪ ዘይንፈልጦም ኮይና ክንመዝግቦም ዘይንኽእል ኮይና ካብኣቶም እንተ ዕቁባ ዝሓቱ ኣሳይሉም ሲከርስ ዝብልዎም ዝሕጂ ጋዜጣ ዘውፅዎ ዘለዉ ብዝኾነ ይኹን መንገዲ ኣሳይሉም ሲከርስ እዮም ተባሂሎም ካብ ጭኮናን ካብ ምግሃስ መሰላትን ዝሃደሙ ለዉ ድሕር ዝበሃል ኮይኑ ንሳቶም ክንፈልጦም ክንክእል ኣለና ንሕና ክምለሱ ደልዮም ኣይደልዩን እዮም ዘይኮነት ክምለስ ኣለዎ ወይ ክምለስ ደሊ ዝበሃል ዘሎ ክነመዝግቦ ኣለና ተባሂሉ ይፍቀድኒ ተባሂሉና ማለት እዩ ክምለሱ ከለዉ
ዕድሎም ደኸልፈ ሰባት ስለ ዝኾኑ እዚኣቶም ኣብዚ ተመሊሶም ሓድሽ ህይወት ክጅምሩ ምእንቲ መጀመርያ ሓድሽ ህይወት ዝኸውን ዕድላት እውን ክኽሰተሎም ክኽእል ኣለዎ ከመይ ንኣብነት ሞያ ኣለዎም ድዩ ተመሊሶም ኣብዚ ሓድሽ ህይወት ክጅምሩ እንድሕር ኮይኖም ስልጠና ብውሕዱ ናይ ሞያ ስልጠና ቮኬሽናል እንታይ ክወሃቦም ክኽእል ኣለዎ ነዚ ከዓ ኣብ እስራኤል ዘሎ ኩነታት ናይ ቁጠባ ናይ ቴክኖሎጂ ናይ ከምዚኦም ዝኣመሰሉ ስልጠናታት ምክያድ ዝሓሸ ስለ ዝኾነ ኣብኡ ክወሃብ ክኽእል ኣለዎ ኖ ኣብዚ ክምስረተሎም ክኽእል ኣለዎ ነፍሲ ወከፎም 3500 ክንግቦ ንኽእል ኢና ነፍሲ ወከፎም ክንደይ ከፊሉ ወፂኡ ካብዚ ዶብ ክሰግር ካብ ሱዳን ንግብፂ ክኸይድ እሞ ኣብ ኣዝዩ ዘይእቶ መሬት እስራኤል ሰሊኹ ክኣቱ ቀሊል ነገር ኣይኮነን ብኸፈለ ከፊሉ እዩ ኣትይዎ ካብ ገማግም ቀይሕ ባሕሪ ናይ ግብፂ እዩ ንእስራኤል ከም ዝኣቱ ተገይሩ እምበር ብካልእ መንገዲ እውን ኣይኣተውን ምክንያቱም እተዊ ስለ ዘየለ እዚኦም ሰባት እዚኣቶም ዝኩሉ ዝኸፈልዎ ሕጂ 3500 ዝውዳእ ኣይኮነን ስለዚ ናቱ ኣይንከራኸርን ሓድሽ ህይወት ክምስርቱ እንድሕር ኮይኖም ግን ኮምፐንሴሽን ክልልዎ ካሕሳ ክልልዎ ብኸመይ መንገዲ ይግምገም ይቁመር ንሱ ቃል ኣርእስቲ ካሕሳ እንድሕር ክከሓስ ኮይና ሓደ ሰብ ካብኣቶም ናይዚ ኩሉ ኣብ ልዕሊኡ ዝወረደ በደልን እንተኸልፎ ዕድልን ሓድሽ ህይወት ክጅምር ምእንቲ ርትዓዊ ዝኾነ ካሕሳ ክወሃቦ ክእል ኣለዎ ንሕና ገምጋም ሽዑ ንብሎ ዝነበርና ነፍሲ ወከፎም ካብ $50,000 ዘይውሕድ ካሕሳ ክወሃቦ ክእል ኣለዎ ዝኾነ እቲ ዝርርብ ኣብ ዕፁብ ማዕፆ በፂሑ ድሕሪኡ ኖ ነዚኦም ሰባት እዚኣቶም ንሕና ወይ ንሩዋንዳ ወይ ንኡጋንዳ ክንሰዶም ኢና ተባሂሉ ኣብዚ መወዳእታ እዋን እውን እዚኦም ኢንፊልትሬተርስ እዮም እምበር ስደተኛታት ኣይኮኑን ዝቕበለና ሃገር ተረኺብና ናብኡ ሰብ እዮም ከዚኦም ኣብ ኣግዕን ኣጣልን ከማ ከምኡ ጌርካ ዳምፒ ትገብር ኢና ኣይናይ መንግስቲ ተሓታቲ ናይ ዜጋታትና ኮይኑ ንዜጋታትና ክቕበል ዝኽእል ፅንጭንታ ናይ ዜና ጥራይ ዘይኮነን ተዝኣተን መንግስታት ሓላፍነት ወሲደን ንዜጋታትና So you see the story ሰብ ኩሉ ክፈልጦ ዘለዎ ምናልባት ዝሰማዕኩሞ ድማ ክደግሞ ዘለኩም ክሳብ ክንደይ ኣብ ልዕሊ ኤርትራውያን ከም ዝግበር ዝነበረ ይቕፅል ከም ዘለዎን እዚ ድማ እቲ መንእሰይ ፅቡቅ ገይሩ ክነቅሓሉ ይግባእ I think ፕሬዚደንት ኢሳያስ ተዛሪብዎ እዩ ግን I don't think ኣነ ይመስለንን ኩሉ ሰብ ነዚ ነገር ዝሰምዖ ስለዚ ኮንዶ ኮንደ ሰምዖ ክሰምዖ እዚ ትሸርሒ ዝነበረ እዚ ግን ኩሉ ስለ ዝፈሸለ ሕጂ ከመይ ጌርካ ሰብ ትጥርዝ እዩ ዘሎ Let me story ክንቅይሮ ቁርብትለይ So let me have okay just give me a sec ተቐቢለን ከነባብሮኦም ኮይነን በየናይ ሕጊ በየናይ ስርዓት ከምኡ ክገብራ ይኽእላ ናይ ኤውሮፓ ሕብረት ንኣብነት ሓደ ካብቲ ሽቃዕላል ኣብ ከምዚ ዝኣመሰለ ጉዳይ ካብ ኤርትራ ንዝኸዱ መንእሰያት ኣብ ኢትዮጵያ ናይ ሽቕለት ዕድላት ክፍጥረሎም ኣለዎ ተባሂሉ እውን ተወሲኹሉ በየናይ መሰል ከምኡ ይግበር ዝኾነ እዚ ኣብ ምንታይ ተምፃና መወዳእታ እዚ ኣብ 2013 ባንኪሙን ከሎ ኣቤቱታና ቀሪብና እዚ ብውዱብ መርበባት ዝካየድ ዓለማዊ ገበን ንሕና ባርነት ናይ 21 ክፍለ ዘመን ንብሎም ኣረምታ ክግበረሉ ክእል ኣለዎ ኣነ ይፍዓሉ መንግስቲ ይፈትዎን እየ ፀሊአ ዝበለ ናቱ ድላ እዩ ብዋጋ ናይ ሰባት ህይወት ግን ከምዚ ዓይነት ላግጫ ክካየድ ኣይኽእልን እዩ ናይ ሃገራዊ ኣገልግሎት ባርነት እዩ ተባሂሉ መሰል ወዲ ሰብ ኣይሕሎን ብኤርትራ ተባሂሉ ተፈላለዩ ቁጠባዊ ፀገማት ኣለዉ ተባሂሉ ዘይተማሕዘ ምስምስ ኣይነበረን እዚ ግን ኩሉ أنا كمناصر أزياء بتحرينا لازلين 143L بايلوت ناتا كوينة 60 hours تيناتنا experience بساعات تينا نعزو 6 ساعات لنا بتلند معرك ممرق تغيرلنا مخبر بريزيدنت حجي أبزار رجازيا برايفت بايلوت لايسنس يتمرق زلغو فور شور كا زمتخا كوميرشال بايلوت لايسنس دحري ممرقتنا يودي مصيح ودي فصم كفلون غبر هيوت بها اجي ممرقتا علنا ماما يلنت مالي هندبتي وا بيري تي في ولا سمعي يابلن بيري تي في وخابزي نمرعان اثيوبيا اوغندا كمان خدا نون ممرقتا مون باصع الى انا ايتدالهم كمان هندبت بوب يدي مصيح اجها مرات حق سخفت تصبخون العلي صنيحني حب ኣብዚ ክበፅሕ ነዛ ጓል ሓስበ ይፈልኒ ኣብዚ ደብፂ ሓልዮ ኣምላኽ ብጣዕሚ ይሕጉስቲ ኣነ ድብሎ ነዚ መንግስትና ነዛ ጓል ሕተታ መተዛረብኩ ነይረ ዓንተ ወይ ኣፍተቕድሚ መተዛረብኩ ነይረ ኣፍተቕድሚ ዓንተ ወይ ሓንሳዕ ዕድመ ሃብካ እሞ ኩላ ክትሪኦ መልክዎ ነዛ ብድኽማ ደለ ድፅዕራ ዕድመ ሃብካ እሞ ኩላ ክትሪኣ መልክዎ عرقت زخونو حمام بازحو فوس زعقنو نقينا ندكفو نقنع زغننو ادم يزفلطا قربت كي تخلو ميري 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 ملعصي بلتم عندي غلو
نريمي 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 انتاينو نريمي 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 انتاينو حنتي يا قالو حنتي يا قالو صنعي قالو زهزبي حنتي يا قالو صنعي قالو سكير الزقا كم تريوا زلهم بعل بينيام بعل ناتو بعل مرهاوي بعل أمانيل هينو كنرخ لنا كابزي رزمة سيكونن منسياتنا رأيوم أبزلن كناس تخيره ودريو كم زي كترخ لها كابزي تتالنت زفري كم زي عينات حدش ولدو جنريشن أب سبورت كانت أفكرلو كساب 180 دقيقة نسيو خمس ركب أبزي أول كم زي نبرايز نجر كم زي لهم ندحر تتبابي عميم تبعانو جو برايت فيتشر نفعات أتلتات كله دول ناس غلو I think أبزي أب بينيام وين حدث نبينيام حوو أبزلو تي بعل سمياوي بتساقام زلو نبينيام حوو مخانو يزنقر تحبي ربز مالتيو سلازي بينيام قرماي ريوو زيوم ناش تخلو دروم سلم عبيتي أتلتات كراغبو تقينهم إزي سبورت زي إيرتراويان دومينيت كقبروهم زغول أبقى بوينت ويكا أبزلا على درجاكم بس أكم نغلي زرايني زي التخاخة ولدو دمايو أب حبرة السب عبي أستواتس أو كم تزغل and I'm really happy كم زعينت تم عبيت أتلتاتنا أبز حلفون مرهاو قدوس أفكار أبزوب عن سبب أفكارن كيدو نتم تودادرتي مسوم تساتيفو كم زت تبابعهم تعالوا تودادر تبكار زوباتنا خدوس قبرو زلو بحكي زحقوس بحر مخانو إذا دما عبي فنان تمنسي كم زوبو نلا على قصون خمسة دما قدامين عبد فيتن كم زخونو كم فلت كم كلال لنا كوالله مخانو مدب توهيبو أنا بندير إرترا كسكل في مخاني مدب توهيبني أبزق جزي من ينديهم سوازي أتوم كساقلون الصوم فلويات زبالة نفولت نجري بنان إحنا أبزق جزي مع أثرت وحب الشمع عالجي بذي عرفتي بعد النفس تفرتنا وسيدنا نحن كقدمة إلى إثران ثلاثة سلينا حدا نخري عساوما ما ينسمان عفرنا أقربان وين السما እግዚአብሔር ካባሪ ሁሉ ይሞ ለዛ ዘውድ ዚኣ ዝትንክያ ወይሉ كبحتو عجب لقولي مسهوتو معسكر كوينا نبوتو وفدك يام So كم زتريوا زلهم كنيات فنكليو فنكل مالت حدا كابتي مچم بافريكا قدامه انت زي بلنايو قال كابتن بقدم يكسروا زغلو فولي وتهدروا عقمناي ايرترا استغادلو I don't know فنكل is going to be very special في تاريخنا ايرترا قال تاريخ يبلان نسلاس عام تاريخنا كله كفنكلنا دوز كودا يقلل كتبلت خلي خاجن ابنادو ويا كل جنبارات كجبر كله اب جبوتات اب ايرترا سراويتنا ايرترا وي كزبا جنبار ابز تعميو ازو تقعنيرو افنكل جن حيلو تامامينو اب سطح غلغل اب دفعنا يصلاي امخا تزقند تقدس دفع ابو مصي سلا سعرو ترايو this is history እዚ ታሪክ እዚ ንዘላለም ክስነት ዘለዎ ናብ ወለዶ ክሰግር ዘለዎ እዩ it's a very special history ለንከነ ድማ በዓል ናይ ፈንቅል ክግበር ስለ ዝኾነ ምድላዋት ኣሎ ኣነ ድማ ንንሽተይ ናምፅፎ ክመጽ እቲ ግዜ ስለ ዝሓፅረ ነበር I would do a whole session ብዛዕባ እዚ ናይ ፈንቅል ትራይባት ድሓን በብቁሩብ እናስተማغርና ክንከይድ ኣብ ካልእ ካ ብሰፊሑ ክሰምዕዎ ትኽእሉ ስለዚ ከም ትሪእዎ ዘለኹም ታሪክ ናይ ኤርትራ ታሪክ ናይ ጅግንነት ቀደም ዝተገበረ ከም 30 ዓመት ዝተገበረ ጥራይ ኣይኮነን ብውግእ ብመኸተ ብኩሉ ዓይነት መንገዲ ዘይፅዓት ህዝቢ ዘይሰዓር ህዝቢ ዘይምብርከኽ ህዝቢ ምዃኑ ሕጂ እውን እዚ ዝሓለፈ 30 ዓመታት ኣብ ልዕሊ ኣብ ዝባኑ ዳውጅ ዝነበረ ኩሉ ዓይነት በዲሁ ሕጂ እውን ኣብ ዓለማዊ ስቴጅ መፅዩ ኩሉ ነገር እናገበረ ዝመፅእ ዘሎ መንግስቲ ኢና ንርኢ ዘለና ወይ ህዝቢ ኢና ንርኢ ዘለና ኣይሆፕ ፍረ ፃዕሩ ንኽረክብ ናብቲ ዝለዓለ ደረጃ ናብቲ ዝለዓለ ምዕባለ ንኽድይብ ድማ ናይ ነፍሲ ወከፍና ኣበርክቶ ክህሉ ክኽእል ኣለዎ መንእሰይ ኣብ ደገ ዘለኻ ድማ ናትካ ግደ ኩሉ ግዜ
ክህሉ ክኽእል ኣለዎ እዚ ድማ ንመንሰያትና ልዕሊ ማንም ዘገድስ ነጥቢ ምዃኑ ክንፈልጥ ክንክእል ኣለና መንሰይ ድማ ተወዲቡ ዓቲቑ ኣብ ጎኒ እቲ ዘሎ ምዕባለታት እንተተሰሊፍ እዩ እቲ ዝበለፀ ውፅኢት ክመፅእ ዝኽእል ዝብል እምነት ኣለኒ ስለዚ ናይ ሎም ኣርእስቲ ኣብዚ ክውድየ ከም ወትሩ ፕሊስ ላይክ ግበሩ ሰፖርት ግበሩ ኣባላት ናይዚ ቻነል ኩሉ እናበልኩ ምዝያ ክሰናበተኩም እየ ምስ ሓንቲ ሜሎዲ ግን ክምለስ ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ستوك ماركت كمون كريبتو أزدي أقداسي أبزي كالاي السومن دقومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم that's why دما مايكروسوفت جوجلن بهنداويان كمون أب كال يساويان زمركم سالساي دما نفس وكف زرزلهم جنزب أب عدهم جزاجي بيزنس بمهنات يوم زعبيو نزك حق الزخل سفر عليه بروجرام لنا كم أمن خن عبي كن قتلون كن مهارون زلنا ونيو سلازي تتوقعوا لي بلاكم thank you very much